ሕራይ ክቡራት ተኸታተልቲ ሲኔማ ሰመረ፣ ሕጂ ምሳይ በርሀ ተስፋ ገርግሽ ኢንተርናሽናል ዳኛ ናይ ኩዕሶ እግሪ ኣብ እዚ ጸወታ እዚ ምሕዝነታዊ ጸወታ ናይ ገዳይም ተጻወቲ ሃገርና ተረኺቡ ኣሎ። ጸወታ ከመይ ኣሎ? ብጣዕሚ ጽቡቕ፣ ኣዝዩ ጽቡቕ። ምኽንያቱ ካብቲ ዝሓለፈ ዝነበረ ግዜ ዘይንእስ ማለት እዩ። ኣዝዩ ጽቡቕ። ምኽንያቱ ናይ 20፣ 25 ዓመት እዮም ንድሕሪት መሊሶምና ዘሎ፣ ብፍላይ ከኣ እዞም ዲያስፖራ ማለት እዩ። ኩሎም ረኺብናዮም፣ ኩሎም እቲ ጠፊኡ ዝነበረ ሰብ የለን ዝበልናዮ ሰብ መጺኡ። እቲ ኣዝዩ ዝገርመካ ብህፃውንትና ዝረኣናዮም ተፃወቲ በዓል ባሊላ፣ በዓል ሉቻኖ፣ ድሒርና ምስ ዓበና ዝረኣናዮም ከዓ በዓል ዓቴ ካብቶም ዓበይቲ ንብሎም ማለት እዩ መፂኦም ነዚ ፀወታ እዚ ህይወት ዘሪኦም ኣለዉ። በዓል ኣዲባዳ ኣለዉ ርኢኻ ዓበይቲ ሰባት ዝውድቡ ነበሩ። በዓል ወዲ ክንፉ መፂኦም ኣለዉ። እቶም ዝዓበይቲ በቃ ምሳና ዝነበሩ ዘስተማቐርናዮም መፂኦም ኣለዉ። ብሓቂ ደስ ዝብለካ 20፣ 25 ዓመት ንድሕሪ መሊሶምና እቲ ፀወታ ከም ትሪኦ ዘለኻ ህልኽ ዘሎ ከምቲ ናይ ቀደሞም ዋላ እቲ ቁሩብ እቲ ስፒድ እቲ ፊዚካሊ እቲ ገለ ቁሩብ ምውሳኽ ክህሉ እንዲ ግን ኣዝዩ ኣዝዩ ደስ ዝብለካ ፀወታ እዩ። በቃ ምሻለካስ ደስ ኢልና ንሪኦ ኣለና ፀወታ ማለት እዩ። ብሓቂ ከምዚ ክብሎ ዝጸንሐ ኣዝዩ ውሕሉል ቴክኒካዊ ፀወታ ዝረኣየሉ፣ ዲሲፕሊን ዝመልኦ ፌር ፕለይ ብዘለዎ ኣገባብ እዮም ዝፃወቱ ዘለዉ። ከም ዳኛ መጠን እዚ ነጥቢ ኣብ ምሓዝ ኢኻ ትርከብ ዘለኻ። ኣብ መንጎ ፀወታ ኢና እውን ንሕና ንዕንቅፋት ኮይንና ካደልና ምስናይ ይቕሬቱ። ከመይ ኣሎ እቲ ውፅኢተን? እተን ጋንታታት ክንደይ እየን ተሰሊፈን ኣብዚ ፀወታ? ከመይ ከ ይኸይድ ኣሎ እቲ ናተን ውፅኢት? ክሳብ መወዳእታ ዝፃወታ ዘለዋ ከ መነ መን እየን ክትሕብረና? ሕጂ እቲ ዝካየድ ዘሎ ፀወታ ኣነ ኣብ መንጎ ሽዱሽተ ዓበይቲ ገዳይም ኮይነን እተን ሓሙሽተ ናይ ሃገርና ዝነበራ እየን። ብቐጻሊ ክጻወታ ዝጸንሓ ጸወታታት እየን። ምናልባሽ ኣነ ድሒረ ናይቲ ዝመጻኹ ሰብ እየ ከም ዳኛ ማለት እዩ። እተን ዲያስፖራ ከዓ ሓንቲ ጋንታ ቆይማ ኣላ ሻድሸይቲ ማለት እዩ። ሕጂ ኣብ ክልተ ምድብ ተኸፋፊለን ኣለዋ። ኦልሬዲ እቲ ግዜ የለን ተመለስቲ ስለ ዝኾኑ ንሳቶም መዓልታዊ ዝኾነ ጸወታ እንዳተኻየደ እዩ ዘሎ። ሕጂ ኣብ መንጎ ንፋይናል መሓላለፊ ኣብ መንጎ ኣልታሕሪርን ኣዱሊስን ክካየድ ኣሎ። ኣብ ዝሓለፈ ከዓ ኣብዛ ቀዳመይ ጸወታ ኣብ መንጎ ሜሎትን ቺፖኝን ተኻይዱ ሜሎት ተሓሊፎም ኣለዉ ማለት እዩ ንፋይናል ንቐዳም ንውድኢ ጸወታ። ሕጂ ከዓ ኣብ መንጎ ኣልታሕሪርን ኣዱሊስን ባዶ ባዶ ኮይኑ ይቕጽል ኣሎ ጸወታ። ካብዚአን ዝሓለፈት ከዓ ንዋንጫ ክትኣቱ እያ። እተን ተረፋ ከዓ ንደረጃ ጽባሕ ዓርቢ ኣሎ ማለት እዩ። ስለዚ ንሕና ከም ዳያኑ ኮይንና ክንሪኦ ከለና ጸወታ ንሕና ደስ ኢልና ኢና መጺና። ምኽንያቱ ኣብ ገዳይም ዘለዉ ተጻወቲ ገዳይም ዳያኑ እውን የድልዩ ስለ ዝተባህለ ንክብሪ ናይቲ ጸወታ ኢና ንሕና እውን መጺና ዘለና። ባዕልና ክንርኢ ስለ ዘለና ግቡእና እውን ስለ ዝኾነ ሕጂ ነቲ ሃገር ሓደ ዓቢ መቐረት ገይሩሉ ኣሎ። ኣብዚ ግዜ እዚ እንድሕር ደኣ ርኢናዮ ኩላህና ካብ ሓንቲ ፋሚሊ ከም ሓንቲ ስድራ ተጠርኒፍና ብሓቂ ውዕውዕ ዝኾነ በቃ ደስ ዝብልካ ጸወታ ተካይዶ እሞ ከዓ ዲሲፕሊን ዘለዎ ኩሉ ነገሩ ስነ ስርዓት ዘለዎ ልዕሊ ኩሉ ከዓ እንታይ እዩ እቲ ከምቲ ብቐዳማይ ዝተገለጸ ማለት እዩ ዝኾነ ይኹን ተጻዋታይ እንዳዓበየ ክኸይድ ከሎ ሕማም ይመጽእ፣ ስእነት ይመጽእ፣ ናይ ስራሕ ታሽሙ ይመጽእ። ግን ኣብዚኣ እንድሕር ርኢኻዮም ኮንካ ዝሰኣነ ዘበለ ነገር የለን ኣለዉ ኩሎም ኣብ ጎኑ ማለት እዮም። ብፍላይ እዞም ዲያስፖራ።